በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በዐቢይ ኃይሎ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ሰላም ክቡራት ኣሕዋተይ ናይ ማርያማዊት ዩቲዩብ ቻነል ተኸታተልቲ ቤተሰብ ከመይ ኣለኹም? ኣነ ሰላም እግዚአብሔር ኣምላኽ ይመስገን። ከምታ ኣነ ሰላም ዘለኽዎ ደሞ በብዘለኽሞ ሰላም ክትኮኑለይ ናይ ኩሉ ግዜ ትምኒተ እዩ። እንኳዕ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ብርሃነ ትንሣኤኡ እንኳዕ ኣብፅሕኩም ኣብፅሕና። እሺ እምበር ክቡራት ኣሕዋተይ ናብዚ ናይ ማርያማዊት ሓፍተይ ወይ ደሞ ናይ ፊፊ ሓፍተይ ዝመፀኸሉ ምክንያት ንእሽተን መዝሙር ናይ ምስጋና መዝሙር ሒዘ እየ መፅየ ዘለኹ። ክብርቲ ሓፍትና ኣብዚ ሓፀረ ግዜ እያ ዩቲዩብ ከፊታ እና 2000 ሰብስክራይብ ኣትያላ። እንኳዕ ደስ በለኪ ፊፊዬ ጎብዝልና ማለት እዩ። ካብዚ ንላዕሊ ኣብ ዝለዓለ ክትበፅሒ በዓልቲ ሙሉእ ተስፋየ። ከምኡ ደሞ ኩልኩም ተኸታተልታ ኣብዚ ደረጃ እዚ ንክትበፅሕ ስለዝገበርኩም ኩልኩም እንኳዕ ደስ በለኩም። ከምኡ እውን እግዚአብሔር ይኽብረልና ማለት እዩ። ሕጂ እውን ድጋፍኩም ሞራልኩም ኣይፈለያ። ሰዓት ንክትመልእ ደሞ ሓግዝዋ ማለት እዩ። ክቡራት ኣሕዋተይ ቪድዮ ሸር ላይክ እናገበርኩም ቪድዮታት ሰዓት ንምምላእ ደሞ ሓግዝዋ ኢኹም ማለት እዩ። እና ፊፊዬ ጎብዝልና በርትዕልና ማለት እዩ። ዛናተይ ዝፈትየኪ ክብርቲ ሓፍተይ እና ናፍታ መዝሙር ከብለኩም እየ ሓቢርና ንመስግን። ክቡራት ኣሕዋተይ ክዝምረሉ ንዓይ ዘፍቅረኒ እያ ትብል ሓቢርና ንመስግን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብስም ስላሴ ስልጣን አሚነ ብስም እመቤቴ ቅድስት ድንግል ማርያም መድይ ተማሕፂነ ክዝምር እየ ሓቢርና ንመስግን። ክዝምረሉ ንዓይ ዘፍቀረኒ ሓጢአተ ገዲፉ ህይወት ሂቡኒ ተዘይከኣልኩ ክመልስ ውሬታ ከመስግኖየ ይኽበር ናተይ ጎይታ። ክዝምረሉ ንዓይ ዘፍቀረኒ ሓጢአተ ገዲፉ ህይወት ሂቡኒ ተዘይከኣልኩ ክመልስ ውሬታ ከመስግኖየ ይኽበር ናተይ ጎይታ። ፍቕረይ ሰሓቦ ካብ ላዕላይ ሰማይ ናብ ምድሪ መፀ ኣምላኽ ኣዶናይ ዕርቃኑ ኮይኑ ፀጋ ከልብሰኒ ስለይ ተሰቕለ ህይወት ክህበኒ ዕርቃኑ ኮነ ፀጋ ከልብሰኒ ስለይ ተሰቕለ ህይወት ክህበኒ። ክዝምረሉ ንዓይ ዘፍቅረኒ ሓጢአተ ገዲፉ ህይወት ሂቡኒ ተዘይከኣልኩ ክመልስ ውሬታ ከመስግኖየ ይኽበር ናተይ ጎይታ። በእጃ ኮይኑኒ ብኽቡር ደሙ ለጊዎን የለን ከይዱ ሃዲሙ ኣርዑተይ ኣምሊቕዎ ካብ ክሳደይ ኣወጁ ጎይታይ ናተይ ናጽነተይ ኣርዑተይ ኣምሊቕዎ ካብ ክሳደይ ኣወጁ ጎይታይ ናተይ ናጽነተይ። ክዝምረሉ ንዓይ ዘፍቅረኒ ሓጢአተ ገዲፉ ህይወት ሂቡኒ ተዘይከኣልኩ ክመልስ ውሬታ ከመስግኖየ ይኽበር ናተይ ጎይታ። ንቅዱስ ቃሉ ጽሒፎ ብልበይ ሓድሽ ኪዳኑ ሂቡኒ ጎይታይ ተቐዲዱ ትዕፅው መጋረጃ
ጎይታይ ኮይኑኒ ናይ ዘለዓለም በጃ ተቐዲዱ ትዕፀው መጋረጃ ጎይታይ ኮይኑኒ ናይ ዘለዓለም በጃ ከዘምረሎ ንዓይ ዘፍቀረኒ ኃጢአተ ገዲፉ ሕይወት ይወኒ ተዘይከኣልኩ ኸመለስ ውሬታ ከመስግኖየ ይኽበር ናተይ ጎይታ ስሙ ኢየሱስ ናይ ዓለም መድሕን ውዒሎም መስቀል ሞተይ ክኸድን ካብ ውድቀተይ ኣልዒሉኒ ብኢዱ ሒዘዮ ኣለኹ ናይ ሕይወት መንገዱ ካብ ውድቀተይ ኣልዒሉኒ ብኢዱ ሒዘዮ ኣለኹ ናይ ሕይወት መንገዱ ከዘምረሎ ንዓይ ዘፍቀረኒ ኃጢአተ ገዲፉ ሕይወት ይውኒ ተዘይከኣልኩ ኽመልስ ውሬታ ከመስግኖየ ይኽበር ናተይ ጎይታ ከዘምረሎ ንዓይ ዘፍቀረኒ ኃጢአተ ገዲፉ ሕይወት ይውኒ ተዘይከኣልኩ ኽመልስ ውሬታ ከመስግኖየ ይኽበር ናተይ ጎይታ ከዘምረሎ ንዓይ ዘፍቀረኒ ኃጢአተ ገዲፉ ሕይወት ይውኒ ተዘይከኣልኩ ኽመልስ ውሬታ ከመስግኖየ ይኽበር ናተይ ጎይታ አሜን። ስለ መዝሙሩ ናይ መዝሙር በዓል ቤት ቅዱስ እግዚአብሔር አምላኽና ዝኸበረ ዝተመስገነ ይኹን። አሜን አሜን። ዝጎደለን ዝነጥብን ቅዱስ ቃላት በአፈ ትጉሃን ቅዱሳን መላእክት ገይሩ ያርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ጽኒልኩም ስለሰማኹምኒ እግዚአብሔር አምላኽ ያኽብረለይ። እርማትኩም ደሞ አይፈልየኒ ክቡራት ሕዋተይ ኣብ ኮሜንት ኣርሙን ኢኹም ፍፍየ ጎብዝለይ ህፃናተይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።